تاريخ زمناو موسيقى هاجرنا كابي نبي كاب أتو برهان سجيد كساب يوحنس تكابو كابتم نقالس هزبي زبراتعو موسيقاتات نايشحن شعاتميتن سوساتات كساب زوم حجي بمجدي يوتيوب عمول علم فحيلهم أبزركو بإيرتراويان بزح تفتاونت أطريهم زلو درفتات موسيقى أب تاريخ إيرترا كألاس زغانة ترايو كتصاوت سنيحو زبزحو قابتهم أبتا أنصار مجزات إثيوبيا زتخايده ناي 30 عامتات قالس زتزرغحو درفتات نتي إيرتراويان بسنكتو كيناتن مجزاتن زحلفو زنبرو كبدت من نبابرو زገልጹ ህዝብ ኣብ ንሕድሕዱ ክሰምር ዝመኽሩን መንእስያት ድማ ናብቲ ዝካየድ ዝነበረ ቃልሲ ንኽጽምበር ዝጉስጉስ ፖለቲካዊ ትሕዝቶ ዝነበሮም እዮም። ብድሕርቲ ህዝቢ ኤርትራ ናጽነቱ ዝተዓወተሉ 1991 ዓመተ ምህረት ዝተደርፉ ደርፍታት ከዓ ምስቲ በብእዋኑ ዘጋጠመ ኩነታት ዝቀያየሩ እኳ እንተኾኑ መብዛሕትኦም ንሓበን ቃልሲ ህዝቢ ኤርትራ ዝገልጹ ፍቕርን ማሕበራዊ ህይወትን ዝድህስሱን ገለ ድማ ኣብ ርእሲ ህልው ኩነታት ሃገሮም ንዝረኣዮም ዘይዕግብነት ዘተንብውን ኮይኖም ንረኽቦም። ከመይ ቀኒኹም ክቡራት ተኸታተልቲ ኤሪዛራ ኢንተርቴይንመንት እምበኣር ካብ ዝቐፂልና ነዚ ኣዝዩ ሃብታም ዝኾነ ታሪኽ ዘመናዊ ሙዚቃ ሃገርና ዋላ እኳ ብቁፅሪ ኣዝዮም ብዙሓት ስነ ጥበባውያን ሃገርና በብግዚኦም እናበርከቱ ናብዚ ዘለዎ ደረጃ ኣብፅሖም እንትኾኑ ንኹሎም ብደቂቕ ታሪኾም እናዘርዘርና ክንበጽሖም ስለ ዘይንኽእል ብመንጽርቶም ገለገለ ኣብ ዘበኖም ተጠመቲ ዝነበሩ ድምፃውያን ካብ 1960ታት ዘመነ ኣቶ ብርሃን ሰጊድን ፀሃይቱ በራኸን ክሳብ ናይ ዝእዋና ዘመነ ዮሐንስ ትካቦን መሳትኡን ኣብ ንሕድሕዶም ከመኢሎም ተወራሪሶምን ካብ ባሕሪ ብጭልፋ ታሪኽ ዘመናዊ ሙዚቃ ሃገርና ክንድህስሶ ክንፍትን ኢና። ክሳብ ፍጻሜ መደብና ምሳና ክትጸንሑ ኸኣ ብኽብሪ ንዕድም። ኣዝዩ ዝተፈላለየን ዓሚቕን ኣብ ንሕድሕዱ ዝበላለፅን ባህልታት ዘለወን 9 ብሄራት እትውንን ኤርትራ ነዊሕ ዝመበቆሉ ናይ ባህልን ሙዚቃን ታሪኽ እኳ እንተለዋ እቲ ናይ መጀመርያ ብድምፂ ተቐሪጹ ናብ ህዝቢ ዓለም ዝተላለየ ሙዚቃ ግና እቲ ኣብ 1951 ብመገዲ ኣሜሪካስ ስሚሶንያን ኢንስቲትዩት ዝተቐርጸ ኮይኑ ንረኽቦ። ብሓፈሽኡ ግና ብዘመናዊ መሳርሕታት ሙዚቃ ተቐናቢሩ ናብ ህዝቢ ዝተዘርግሐ ቀዳሞት ዘመናዊ ሙዚቃታት ኣብ መጀመርያ 1960ታት ምዃኑ ብሰፊሑ ይእመነሉ። እዚ ዝኾነሉ ምኽንያት ከዓ ኣብዚ እዋናት ሕብራት መንግስታት ኣሜሪካ ንኸተማ ኣስመራ ንኣገዳሲ ናይ ምጽንጻን ስራሕ ኣብ ርእሲ ናይ ዝሑል ኩናት መቐናቕንታ ሕብረት ሰቤት ስለ ዝሓጽየታ ቃኘው ስቴሽን ዝተባህለ ማእከል መስረተት። ተቐማጦ ከተማ ኣስመራ ከዓ ካብቲ ብመገዲ ስቴሽን ዝፍኖ ዝነበረ ናይ ሬድዮ ፈነወታት ምስ ናይቲ እዋን ዘመናዊ ምዕራባዊ ሙዚቃን ህርመትን ክላለዩ በቕዑ። ኣብቲ እዋን ኣብ ህዝቢ ተቐባልነት ዝነበሮም ከም ኣቶ ብርሃን ሰጊድን ፀሃይቱ በራኸን ዝኣመሰሉ ሙዚቀኛታት ከዓ ነቲ ዝኽተልዎ ዝነበሩ ኣብ ባህሊ ዝተመርኮሰ ደርፍታት ምስ ሓደሽቲ ዘመናውያን መሳርሕታት ሙዚቃን ምዕራባዊ ህርመታትን ኣዛሚዶም ነዚ ኣብዚ እዋን ብዘመናዊ ሙዚቃ እንጽውዖ ሙዚቃ ሃገርና ንኽውለድ መሪሕ ተራ ዝተጻወቱ ሙዚቀኛታት ነበሩ። ኣብ 1961 ብናይ ቀረባ ብጾቱ ጥራይ ከም ደራፋይ ዝፍለጥ ዝነበረ መንእሰይ በረኸት መንግስቲ ኣብ ናብ ኣዲስ ኣበባ ብምኻድ ምስ ማሕበር ቲያትር ሃይለ ስላሴ ተጸንበረ። ምዛ ጉጅለ ኣብ ዝጸንሐሉ ከባቢ 10 ዓመታት ከዓ ናብ ከም ኬንያ፣ ዩጋንዳ፣ ታንዛንያ ኣብ 1966 ከዓ ኣብ ሴኔጋል ኣብ ዝተኣንገደ ፌስቲቫል ሞንዲያል ደስ አርቲስት ኔግረስ ከምኡውን ኣብ 1968 ኣብ ኦሎምፒክ ሜክሲኮ ተጓዒዙ ሙዚቃዊ ምርኢታት ብምርኣይ ሙዚቃ ኤርትራ ናብ ዝለዓለ ደረጃ ንኽድይብ ዓቢ ኣበርክቶ ገበረ። ዝበዝሑ ዘመናዊ ሙዚቃታት ናይ 1960ታት
بفقرن ካልኦት ማሕበራውያን አርእስታትን ተሸፊኖም ፖለቲካዊ መልእኽታት ዘመሓላልፉ ነበሩ። እቲ ኣመና ሃገራዊ ስምዒትን ናይ ናጽነት ድሌትን ዝነበሮ ናይ ሽዑ ህዝቢ ኤርትራ ከዓ በቐሊሉ ይርድኦም ነበረ። ናይ ዝቐላል ኣብነት እታ ብተወልደ ረዳ ዝተደርፈት ሽገይ ሃቡን እትብል ኣዝያ ፍትውቲ ደርፊ ነበረት። ኣብ መጀመርያ 1960ታት ኣብ ሙሉእ ኣፍሪቃ እቲ ቀዳማይ ናይ ኤሌክትሪክ ጊታር ዝተጻወተ ሙዚቀኛ ምዃኑ ዝእመነሉ ተወልደ ረዳ ሙዚቁ ካብቲ ናይቲ እዋን ህርመታት ዝተፈልየ ብምንባሩ ብኤርትራውያን ኣዝዩ ልዑል ህቡብነት ረኸበ። ኣብ ልዕሊ ጊታር ዝነበሮ መወዳድርቲ ኣልቦም ምልከቱ ዘጉልሓ ከም ሚለኑ ሞሞና ኣብ ጥቓይ ቅረብንን ምሳኺ ፍቕርለንን ዝብላ ደርፍታቱ ከዓ ኣብ ምምዕባል ሙዚቃ ሃገርና ኣዝዩ ወሳኒ ዝኾነ ተራ ዝተጻወታ ነበራ። በዚ ምስ ጊታር ዝነበሮ ፍቕሪ ዘይተደረተ ተወልደ ረዳ ከዓ ንባህላዊት መሳርሒት ክራር እውን እንተኾነ እትፈላሚ ብኤሌክትሪክ ከምትሰርሕ ዝገበረ ነበረ። ኣብዚ እዋናት ምስ ናይ ጣልያን ሙዚቃ ፍሉይ ፍቕሪ ዝነበሮ መንእሰይ ትካቦ ወልደ ማርያም ሽሕ እኳ ብሰንኪ መንግስታዊ ስርሑ ሙሉእ ግዜ ሂቡ ክሰርሓሉ ተዘይከኣለ ፍሉይ ናይ ኣደራርፋ ብቕዓቱ ግና ብዙሓት ኣድነቕቲ ከትርፈሉ ኸኣለ። ሓደ ካብዚኦም ድማ ተወልደ ረዳ ነበረ። እዞም ናይቲ እዋን ተስፍዋ ስነ ጥበበኛታት ሙዚቃ ዘማእከሎ ጥቡቕ ዕርክነት ክምስርቱ ኸኣሉ። ንኻልኦት ከም ኣቶ ብርሃን ሰጊድ፣ ፀሃይቱ በራኺ፣ ኣምለሰት ኣባይን ዝኣመሰሉ ናይቲ እዋን ህቡባት ስነ ጥበበኛታት ብምሕዋስ ድማ ንባህሊ ኤርትራ ብዘመናዊ መልክዕ ከተሰጉምን ውልዶ ስነ ጥበባውያን ክትምልምልን ዝሓለኑላ ማሕበር ቲያትር ኣስመራ ማለት ማትኣ ዝተሰሜት ብኤርትራውያን ጥራይ እትካየድ ጉጅለ ባህሊ ኣብ ነሓሰ 1961 መስረቱ። እዛ ጉጅለ ባህሊ ኣብ ምዕባለ ስነ ጥበብ ኤርትራ ኣዝዩ ወሳኒ ዝኾነ ተራ ተጻወተት። መንበሪ ገዝኡ ነጸላ መንደቕ ምስቲ ማትኣት ለማመደሉ ዝነበረት ህንፃ ዝነበረ መንእሰይ ዑስማን ዓብደሪሕም ድማ ሓደ ካብቶም ነዚ ዕድል ተጠቒሞም ኣብ ሱሳታት ዝዓንበቡ ሙዚቀኛታት ነበረ። ኣብቲ መጀመርያ ሱሳታት ጀማሪ ስነ ጥበበኛ ዝነበረ ዑስማን ዓብደሪሕም ኣብ ከተማ ምጽዋዕ እትብል ኣዝያ ድንቂ ዝኾነ ደርፊ ክደርስ ከኣለ። እዛ ዜማ ሽሕ እኳ ብፍቕራዊ መገዲ ዝተገልጸት እንተነበረት ነታ ቅድሚ ቁሩብ ዓመታት ኣብ ትሕቲ ሙሉእ መግዛእቲ ኢትዮጵያ ዝኣተወት ከተማ ምጽዋዕ ዝነበሮ ናፍቖት ይገልጽ ምንባሩ ግና ነቶም ተመሳሳሊ ስምዒታት ዝነበሮም ኤርትራውያን መሳትኡ ግልጽቲ ነበረት። ንዝነበረ ክውንነት ብማሕበራዊ መልክዕ ኣብ ምግላጽ ኣዝዩ ውርፁፅ ዝነበረ እዚ ሙዚቀኛ ነቶም ብሰንኪ ዝነበረ መግዛእቲ ስድራ ቤታት ፋሒለናሉ ዝነበረ እዋን ንምግላጽ ኣደይ ወላዲተይ ብእትብል ዜማ እውን ኣብ ልቢ ናይቲ ግዜ መንእስያት ዓቢ ቦታ ክሕዝ ከኣለ። ማሕበር ቲያትር ኣስመራ ኣብ ጥርዚ ህቡብነት በፂሐትሉ ኣብ ዝነበረት ግዜ ሰብዓታት መንእሰይ የማነ ገብረ ሚካኤል ብሰንኪ ዝነበሮ ሓያል ፍቕሪ ሙዚቃን ጽልኢ ገዛእቲ ሓይልታትን ትምህርቲ ከቋርጽ ወሰነ። ነታ ኣብ ውሽጡ ዝህውጾ ዝነበረ ሃገራዊ ስምዒት ብናጻ ከውጻእላ ዝኽእል ጉጅለ ባህሊ ድማ ማትኣ ጥራይ ምዃና ኣመነ። ምዛ ጉጅለ ባህሊ ብምዃን ድማ ኣብ 1975 ወደባት ዓደይ ብምባል ኣብ ልቡን ኣብ ልቢ ኩሉ ህዝብን ዝነበረ ሓሳባት ብዘይፍርሒ ኣብ ሲነማታት ኣስመራ ክደርፍ ጀመረ። በዚ ዘይተሐጎሰ ኣብ ስልጣን ዝነበረ ስርዓት ደርጊ ከዓ ነዚ ትስፉ መንእሰይ ኣብ ቤት ማእሰርቲ ክዳጉኖ ወሰነ። ብመገዲ ሓያል ጻዕሪ ቤተሰቡ ካብ ማእሰርቲ ወፂኡ ኣብ ሜዳ ንገለ እዋናት ድሕሪ ምጽናሕ ናብ ወፃኢ ሃገር ኣብ ዝተሰደሉ እዋናት ከዓ ኣብ ታሪኽ ህዝቢ ኤርትራ እቲ ልዕሊ ኩሎም ስነ ጥበባውያን ጸላዊ ዝኾነ ስነ ጥበበኛ ክኸውን በቕዐ። ኣስመራ ዘመን፣ ናጽነት፣
ደላይ ሰላም ኣይኮነን ኦሮማይ ወጊሓ መሬት መሶባደ ተዝኾነለይ ኣብ ስደት ዘለኻን መዓልታት ነዊሕንን ዝብላ ደርፍታቱ ኸኣ ኣብ ቃልስን ኣብ መላእ ዓለምን ፋሒሎም ዝነበሩ መንእስያት ናይቲ እዋን ተስፋ ምስናቕን ሓባራዊ ስኒት ኣብ ምፍጣርን ተወዳዳሪ ዘይርከቦ ኣበርክቶ ገበረ። ኣብዚ ስነ ጥበብ ኤርትራ ኣብ ዝለዓለ ጥርዙ በፂሕሉ ዝነበረ 1970ታት ዝተፈላለዩ ዘመናዊ ሙዚቃ ዝፃወታ ጉጅለታት ዓንበባ ብሕልፊ ኣብ ከተማ ኣስመራ ኣብ ዝተፈላለዩ ሆቴላትን ሲነማታትን ቀጻሊ ደረጃኡ ዝሓለወ ዘየቋርጽ ምርኢታት እናርኣያ ንደረጃ ምስትምቓር ደርፊ ህዝቢ ኤርትራ ክብከብላ ካላ። ሓንቲ ካብዚአን ከዓ እታ ብዙሓት ኤርትራውያን ኣባላት ዝነበርዋ ፖሊስ ባንድ ነበረት። ኣብዛ ባንድ ኮይኑ ዓብ ተፈላጥነት ዝረኸበ ቀንዲ ድምፃዊ ከዓ ሃይለ ገብሩ ነበረ። ሃይለ ገብሩ በቲ ኣብቲ እዋን ኣዝዩ ህቡብ ዝነበረ ቅዲ ጃዝ ዝደርፎም ዝነበረ ደርፍታት ኣብቲ ናይ መወዳእታ ጥርዚ ዘመናውነት ዝበጽሑ ነበሩ። ንብዙሓት መንእስያት ከዓ ፍቕሪ ሙዚቃ ንኸሓድሮም ዓብ ኣበርክቶ ገበሩ። ሓደ ካብዚኦም ከዓ ወላዲኡ ኣባል ፖሊስ ኤርትራ ብምንባሩ ምዛ ጉጅለ ጥቡቕ ርክብ ዝነበሮ ገና ተምሃራይ ማእከላይ ደረጃ ዝነበረ ህፃን ተስፋይ መሓሪ ነበረ። ተስፋይ መሓሪ ፍሒራ ብሰንኪ እዛ ባንድ ዝገበረትሉ ጽልዋ ሃሙን ቀልቡን ምስ ሙዚቃ ኾነ። ተምሃራይ ሻምናይ ክፍሊ ኣብ ዝነበረሉ መወዳእታ ሰብዓታት ናብ ቃልሲ ኤርትራ ክጽምበር ከሎ ኸኣ እቲ ኣብ ውሽጡ ኾይኑ ዝርብሾ ዝነበረ ፍቕሪ ሙዚቃ ገና መዕለቢ ኣይረኸበሉን ነበረ። እዚ ኣብ ቃልሲ ኤርትራ ግዜ ንእስነቱ ዝዛዘመ ስነ ጥበበኛ ኸኣ ኣብ ምዕባለ ኣብ ውሽጢ ሜዳ ቃልሲ ዝካየድ ዝነበረ ሙዚቃ ዓብ ኣበርክቶ ገበረ። ኣብቲ ብሳላ ዓወት ተቓለስቲ ናፃ ዝኾነ መሬት ናይ ኤርትራ ብምዃን ከዓ ኣብ ልቢ ህዝቢ ኤርትራን ተቓለስትን ንዝነበረ ሓሳባት ብልክዕ ዝገልጽን ንመንእስያት ድማ ዘነቓቕሕን ብዙሕ ደርፍታት ኣበርከተ። ከም መንእሰይ ሔቦ ኣደን ርብዒ ዘመንን ዝኣመሰላ ንኹሉ ማእዝናት ናይቲ እዋንን ኩነታትን ኣዕሚቐን ዝገልጻ ዜማታት ከዓ ገለ ካብተን ብዙሓት ተዘከርቲ ስራሓቱ ነበራ። ኣብዚ ናይ ቃልሲ እዋናት ካብ ዝተፈላለዩ ኩርናዓት ናይ ኤርትራ ዝመፁ ኣባላት ናይ ዝተፈላለዩ ሕብረተሰባት ንስነ ጥበብ ኤርትራ ሓድሽ ናይ ምዕባለ ዕድል ከፈትሉ። ካብዘን ዝተፈላለያ 9 ብሄራ ዝመፁ ሙዚቀኛታት ከዓ ንነፍሲ ወከፍ ብሄር ምስ ዘመናዊ መሳርሒታት ብምትእስሳር ንዘመናውነት ሙዚቃ ኤርትራ ዓብ ኣበርክቶ ገበሩ። ኣብ 1991 ሃገር ኤርትራ ናጽነታ ኣውጃ ልዕላዊት ሃገር ኣብ ዝኾነትሉ ኣብ ሙዚቃ ኤርትራ ሓደ ናይ መሰጋገር መድረኽ ተራየ። ባህላዊት መሳርሒት ክራር ምስ ኤሌክትሪክ ጊታር፣ ፒያኖን ሳክስፎንን ተዋሃሂዳ ብዝያዳ ኣብ ጥቕሚ ክትውዕል ጀመረት። ኣብ መጀመርያ እዋናት ልሙድ ዝነበረ ናይ ተቐበልቲ ድምፃውያን ተራ ኸኣ እናጐደለ ክኸይድ ተራየ። ካብቲ ቅድሚኡ ዝነበረ እዋናት ብዝተፈልየ ኸኣ ናይ መጀመርያ ናጽነት ደርፍታት ብዝያዳ ኣብ ፍቕሪ ኣንጻር ጾታ ዘተኰሩ ነበሩ። ኣብርሃም ኣፈወርቂ ሓደ ካብዞም ኣብ ፍቕሪ ኣተኪሮም ልቢ ሰብ ዝትንክፍ ዜማታት ዘበርከቱ ሓያላት ዘየምቲ ነበረ። እዚ ኣብ መጀመርያ 1990ታት ተፈታውነቱ ሰማይ ዝዓረገ በዓል ተውህቦ ድምፃዊ ውሕዳት ናይ ሃገራውነት ደርፍታት እኳ እንተለውኦ ዝበዝሐ ደርፍታቱ ግና ኣብ ፍቕርን ማሕበራዊ ህይወትን ዘተኰረ ነበረ። እታ ኣቤላ እትብል ኣብ መጀመርያ 90ታት ዝወፀት ደርፉ ነቲ ኣብቲ እዋን ዝነበረ ናይ ፍሳህ እዋናት ብልክዕ ትውክል ነበረት። ኣብርሃም ኣፈወርቂ ንቕድታት R&B ሬገን ጃዝን ምስ ባህላዊ ናይ ኤርትራ ህርመታት ብምድቓል ምስ ዝነበሮ ሓያል ናይ ምቅንባር መልከት ዝተፈላለዩ መሳርሒታት ሙዚቃን ሓያል ናይ ምግጣምን ምዝያምን ሓይሉ ኣዝዮም ተዘከርትን ዘይሃሱ ሙዚቃዊ ስራሓት ከበርክት ካለ።
ዘፍረዮ ሙዚቃዊ ስራሓት ከዓ ኣብ ምዕባለ ሙዚቃ ኤርትራ ኣዝዩ ዓቢ ኣበርክቶ ክገብሩ ኸኣሉ። ኣብ ዝቐጸለ ዓመታት ኤርትራ ብሰንኪ ምስ ኢትዮጵያ ዘጋጠመ ደባዊ ዘይምርድዳእ ህዝቢ ኤርትራ ናብ ሓድሽ ኩናት ክኣቱ ተገደደ። ኣብዚ ናይ ኩናት እዋን ከዓ ብዙሓት ኤርትራውያን መንእሰያት ክእከቡ ኸኣሉ። ኣብ መንጎዞም መንእሰያት ከዓ ወዱ ነቲ ኣብ ምምስራት ማሕበር ቲያትር ኣስመራ ወሳኒ ተራ ዝተፃወተ ትካቦ ወልደ ማርያም ዝኾነ ዮሃንስ ትካቦ ነበረ። ዮሃንስ ትካቦ ወዲ ትካቦ ሓደ ካብቶም ድሕሪ ናጽነት ኣዝያ ግንንቲ ዝኾነት ባህላዊት መሳርሒት ሙዚቃ ክራር ኣብ ፈቆዶ ኣንጎሎታት ዝጻወቱ ዝነበሩ መንእሰያት ነበረ። ብትኽትንፋስ ዓርኪ ወላዲኡ ዝነበረ ተወልደ ረዳ ብዙሕ ከም ዝተጸልወ ኣብ ዝሰርሖ ሙዚቃታት ክግምገም ዝኽእል ወዲ ትካቦ ነቶም ኣብ ወለድኡ ዝርከቡ መንእሰያት ብዝያዳ ክትንክፍ ዝኽእል ግጥምታት ብምድራስዩ ዝያዳ ዝፍለጥ። ኣብ ሙዚቃታቱ ምስ ቅዲ ሙዚቃ ሬገዝ ዝመሳሰል ህርመት ክጥቀም ብብዝሒ ዝረአ ወዲ ትካቦ ኣብ ብዙሓት ድምፃውያን ሃገርና ብዘይረአ መገዲ ብቋንቋ እንግሊዝኛ ክገጥምን ክዝይምን ምኽኣሉ እውን ገለ ካብቶም ፍሉያት ተውህቦታት ናይዚ ድምፃዊ እዮም። ወዲ ትካቦ ሓደ ካብቶም ኣብ ዝወለዶ ዝለዓለ ተቐባልነት ዘለዎም ደረፍቲ ክኸውን ከሎ ደርፍታቱ ካብ ኤርትራ ወፂኦም ኣብ ጎረባብቲ ሃገራት እውን ጽቡቕ ተቐባልነት ኣለዎም። ገለ ካብቶም ዜማታት እውን ብናይ ጎረቤት ሃገራት ዜምቲ ክድገሙ ተራእዮም እዮም። ሙዚቃ ኤርትራ ነዊሕ ታሪኽ ዘለዎን ምስ ዘመናውነት ሓደ ካብቶም ኣብ ኣፍሪቃ ብመጀመርያ ዝተላለዩ ሙዚቃታት እዩ። ኣብ ዝሓለፈ ዘመን ህዝቢ ኤርትራ ምስ ዝሕለፎ ኣዝዩ ረደይብ ዝበዝሖ ናይ ቃልሲ እዋናት ከዓ ሙዚቃ ሓደ ካብቲ ቀንዲ ስምዒቱ ዝገልጸሉን መንፈሱ ዘርግኣሉን መገዲ ኮይኑ ጸኒሑ። ኣብዚ እዋናት እዚ ድማ ብኣማይ ዝቝጸሩ ኣዝዮም ብሉጻት ድምፃውያንን ደረስቲ ሙዚቃን ፈርዮም እዮም። ካብ ተሓያል ከራሪት ኣምለሰት ኣባይ፣ ካብ ቀዳሞ ዘመናውያን ዘየምቲ እስታዝ አልአሚን ዓብደለጢፍ፣ ቀዳመይቲ ዘመናዊት ድምፃዊት ጓል ኣንስተይቲ ተበርህ ተስፋሁነይ፣ ኣብ ዝሑል ዘመናዊ ሙዚቃ ኤርትራ ነጥበ መቐይሮ ዝገበረ ተኽለ ተስፋዝጊ፣ ንቋንቋ ሳሆ መሰረት ዘመናዊ ሙዚቃ ዘንጸፈ መሐመድ ካሓኖ፣ ቀንዲ ጀማርን መምህር ሙዚቃ ኣብ ግዜ ቃልሲ ዝነበረ የዓሲና፣ ንባህልን ዘመናውነትን ብዝግባእ ከዛምዝ ዝኽኣለ ኢንጂነር ኣስጎዶም፣ ካብ ኣዝዩ ሓያል ጊታሪስት ናብ ሓያል ድምፃዊ ዝሰገረ ሓጎስ ብርሃነ፣ ንብሉጻት ደርፍታት ብናቱ ቅዲ እናደገመ ፍሉይ ናይ ጊታር ብቕዓቱ ዘርአየ ተኽለ ህውከት፣ ኣብ ሜዳ ቃልሲ ህዝቢ ኤርትራ ፍሉይ ድምፂ ዝነበራ ኣብርህት ኣንከረ፣ ንብዙሓት መንእሰያት ሙዚቃ ዝመሃረን ዘሰልጠነን እስጢፋኖስ ዘማች፣ እታ እንኮ ባዕላት ትዝይምን ትደርፍን ጓል ኣንስተይቲ ኣበባ ሃይለ፣ ብቋንቋ ኩናማን ትግርኛን ኣህጉራዊ ተፈላጥነት ዝረኸበት ደሃብ ፋቲንጋ፣ ብድሕሪ ናጽነት ፈላሚት ካሴት ዘሕተመ ኣሮን አብርሃም፣ ኣብ ወፃኢ ሃገር ኮይኑ ኣዝዮም ብሉጻት ደርፍታት ዘፍረየ ኣብራር ዑስማን፣ ብፍላይ ኣብ መጀመርያ እዋናት ናጽነት ንጉጅለ ባህሊ ኣዱሊስ መሪሑ ነበርቲ ዜማታት ዘፍረየ ካሕሳይ በርሀ፣ ብቕዓት ናይ ድምፀን ከይቀነሰ ንዝሓለፉ 30 ዓመታት ብሉጽ ደርፍታት ዘፍረያ ሄለን መለስን ኤልሳ ኺዳነን፣ ብፍሉይ ድምፁን ኣብ ክራር ዘለዎ ምልከትን ዝፍለጥ ዳዊት ተኽለሰንበት ሽላን፣ ኣዝዮም ዝሑላት ፍቕራዊ ዜማታት ብምፍራይ ዝልለ ኣማኑኤል ሞሞና፣ ኣብ ታሪኽ ኤርትራ ዝለዓለ ተሰማዕነት ዝረኸበት ኣልቡም ዘፍረየ ተመስገን ገብረ ስላሴ ጣኒቆ፣ ብህቡብነቱ ክሳብ ሕጂ ከየቋረጸ ዝቕጽል ዘሎ ተስፋ ዓለም ኣረፋይነ ቆርጫጭ፣ ክሳብ እዚ ኣብ ቀረባ እዋን ብዙሕ ቅድታት ዘዋደደት ሓዳሽ ኣልቡም ዘፍረየ ተዳሎ ዮሃንስ፣ ዋሕዚ ብሉጻት ዘመናውያን ዘየምቲ ሃገርና ከም ዘይነጽፍ ሩባ ብፍላይ ኣብ ዝሓለፉ 60 ዓመታት ብቐጻሊ ክዛርዩ ጸኒሑ። በዚ ምኽንያት ኢና ድማ ሓፈሻዊ ስእሊ ንምርካብ ወከልቲ ድምፃውያን ክመርጽ ዝተገደድና። ካልኦት ብዙሓት ኣብዚ ዘይተጠቕሱ
ኣብ ባህላውን ካልኦት ዓይነት ቅዲ ሙዚቃ ዝነጥፉ ዘለውን ዝነበሩን ድማ ናቶም መደብ ጌርና ከነቕርቦም ኢና። ስለዚ ክቡራት ተኸታተልትና ብመገዲ ዞም ዝገለጽናዮም ሒደት ድምፃውያን ዘየምትን ደረስቲ ሙዚቃን ሙዚቃ ኤርትራ ክሳብ ሎሚ ንዝሓለፎ መገዲ ገለ ስእላዊ መግለፂ ረኺብኩም ክትኮኑ ንትስፎ። ኣብ ዝመጽእ ብዛዕምቐ ትንታነ ክሳብ እንምለስ ከዓ ነዚ ታሪኽ ዘመናዊ ሙዚቃ ሃገርና ካብ ብዙሓት መወከሲታት ተወኪሱ ብመሳጥ ኣዘናትዋ ዘዳልወልና ቶማስ በርሀ ከዓ ብልቢ ነመስግን። ክሳብ ብዝተፈለየ ትሕዝቶ ንራኸብ ከዓ ኣብ ዘለኹሞ ሰላምን ጥዕናን